ዝረኣናዮ ተር ኢልና ሓደ ብሓደ፣ ምዕራፍ ብምዕራፍ፣ ጥቕሲ ብጥቕሲ እናረኣናዮ፣ ካብ ቀዳማይ ምዕራፍ ጀሚርና ሻድሻይ ምዕራፍ በጺሕና ኣለና። ኣብ ሻድሻይ ምዕራፍ እቲ ቀዳማይ ክፍሊ ወዲእና፣ ሕጂ እቲ ካልኣይ ክፍሊ ሻድሻይ ምዕራፍ ካብ ጥቕሲ 8 ጀሚሩ ንደሓር ዘሎ ኢና ንሪኦ ዘለና። ካብ ምዕራፍ 2 ጀሚርና፣ ምዕራፍ 1፣ ምዕራፍ 2 ጀሚርና ክንከይድ ከለና ስጋዕ ምዕራፍ 5፣ እቲ ቀንዲ ኣምላኽ ዝጥቀመሉ ዝነበረ ባርያ ናይ ኣምላኽ ጴጥሮስ ከም ዝኾነ፣ ጴጥሮስን ዮሃንስን ከም 12 ደቂ መዛሙርቲ እናበልና ክንርኢ ጸኒሕና። ኣብ ሻድሻይ ምዕራፍ ግን ናይ ምልዋጥ ነገር ኢና ንርኢ። ናይ ጴጥሮስ ታሪኽ እናሃሰሰ እናሃሰሰ ይኸይድ። ኣብ ምዕራፍ 6ን ኣብ ምዕራፍ 7ን ደሚቑ ንሪኦ። እስጢፋኖስ ዝበሃል ናይ ኣምላኽ ሰብ ከም ዝኾነ ኣገልግሎት እስጢፋኖስ ኢና ንርኢ ማለት እዩ። ካብቲ ምዕራፍ 6 ከመይ ኢሉ እስጢፋኖስ ናብ ቦታ ኣገልግሎት ከም ዝመጸ፣ ኣገልግሎት እስጢፋኖስ ከኣ እንታይ ከም ዝነበረ ቀስ ኢልና ክንሪኦ ኢና። ሻብዓይ ምዕራፍ ከኣ ብምሉኡ ብዛዕባ እስጢፋኖስ እዩ ዝዛረብ። ድሕሪኡ ሻምናይ ምዕራፍ ከኣ ካብቶም ዲያቆናት፣ ካብቶም ተመርጹ ንኣገልግሎት ናይ እስጢፋኖስ ምስ ረኣና፣ እቲ ዳሕረዋይ ካብቶም ሸውዓተ ተመርጹ ከኣ ፊልጶስ ወንጌላዊ ከኣ ኣብ ምዕራፍ 8 ክንሪኦ ኢና ማለት እዩ። ምዕራፍ 8ን 9ን። ስለዚ ኣብ ምዕራፍ 6 ጥቕሲ 8 ዝሓለፈ እናዘርዘርናዮ ምስ ከድና፣ ብዛዕባ ህይወት እስጢፋኖስ ሰለስተ ነገራት ክንርኢ ኢና ኢልና። ሓደ፣ እቲ ክንሪኦ ዝበልናዮ ህይወት እስጢፋኖስ ወይ ባህሪ፣ ካራክተር ናይ እስጢፋኖስ ከመይ ከም ዝነበረ፣ እንታይ ዓይነት ሰብ ከም ዝነበረ ክንርኢ ኢና። እቲ ካልኣይ ኣብ ዝመጽእ እንሪኦ ከኣ ትብዓት ናይ እስጢፋኖስ ክንርኢ ኢና። እቲ ሳልሳይ እንሪኦ ከኣ ገጹ ከም መልኣኽ ዘንጸባረቐ ሰብኣይ እስጢፋኖስ ክንሪኦ ኢና ማለት እዩ። ኣብቲ ጥቕሲ 8 ምስ ከድና፣ እስጢፋኖስ ድማ ይብለና ኣብቲ ጥቕሲ፣ ኩላህና ንርኣዮ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ ኢሉ ይነግረና። ካብዚ ተበጊስና ገለ ነጥብታት ክንርኢ ይደሊ። ኣቕሊብኩም ክትሰምዑኒ ኸኣ ተስፋ ይገብር። ዘይትርስዕዎ ኮይኑ ኣብቲ ልብኹም ክቕመጥ፣ ሓሳብኩም ብኻልእ ከይተወስደ፣ ምሉእ ልብኹም ኣውዲቕኩም ክትሰምዕዎ ይደሊ። ኣብዚ ቃል እዚ ዘንበብናዮ ኣብ ጥቕሲ 8 ሓንቲ ቃል ኣላ። እታ ቃል ድማ መሊእዎ ወይ ከኣ ዝመልኦ እትብል ቃል እያ። እታ መሊእዎ ትብል ቃል ካብ ፕለረስ ዝተባህለ ቃል ናይ ግሪኽ ዝተተርጎመት ክትከውን ከላ፣ ቃል ንቃል ክትትርጎም ከላ ድማ፣ እቲ ምልኣት ቀምበይበይ ዝበለ ምምላእ፣ ክሳዕ እቲ ዝመልኣካ ዝቆጻጸረካ ምምላእ፣ ወይ ከኣ መሊኡ ዘንጀርበበ ምልኣት ዝብል ሓሳብ ኣለዋ። ስለዚ እዛ መልኦ ክብል ከሎ ንእስጢፋኖስ፣ እቲ ዝመልኦ ነገር ኣዝዩ ዝዓዘዘ፣ ዝተዓዛዘረ ምምላእ፣ እቲ ዝመልኦ ነገር ስጋዕ ዝቆጻጸሮ ምምላእ ዘመልክት ምዃኑ ንሓዞ። ቀምበይበይ ዝበለ ዘንጀርበበ፣ ካብ ውሽጡ፣ ካብ ህይወቱ ሓሊፉስ ንደገ ዝሓልፍ ምምላእ ተመሊኡ ከም ዝነበረ እስጢፋኖስ እዩ ዝነግረና ዘሎ። ኣብ ክልተ ቦታ ነጊሩና ኣሎ። ኣብዚ ምዕራፍ 6 ዝተመልአ ምዃኑ፣ እቲ እተመልኦ ክነግረና ከሎ፣ ኣብዚ ሕጂ ዘንበብናዮ፣ እስጢፋኖስ ድማ ጸጋን ሓይልን መሊእዎ ነበረ ይብለና። ኣብ ምዕራፍ 6 ጥቕሲ 5 ድማ እምነትን መንፈስ ቅዱስን ዝመልኦ ሰብኣይ ይብለና። ስለዚ እቲ መሊእዎ ዝነበረ ንእስጢፋኖስ እንታይ ከም ዝኾነ ነጊሩና ኣሎ። እቲ ምምላእ ከኣ ከምዚ ቁንጣሮ ወይ ከኣ ፍርቂ ምምላእ ዘይኮነስ፣ እቲ ዝመልኦ ክሳዕ ዝቆጻጸሮ ምምላእ። ኣብ መጽሓፍ ቅዱስ ከነንብብ ከለና ሓደ ግዜ ንህዝቅኤል ዝተራእዮ ራእይ እንድሕር ዘኪርናዮ፣ እንታይ ኢልዎ? ኣብቲ ባሕሪ ምስ ከደሲ፣ ክኣቱ ምስ ጀመረ እቲ ማይ እንተተንከፎ ክሳዕ ኩርኩርኡ ከም ዝመልአ ይዛረብ። ደሓር 1000 እመት ኣመተ እሞ ንቕድሚት ከኣ ወሰደኒ፣ ብራእዩ ዝርኢ። እቲ ምልኣት ከኣ ክሳዕ ብርከይ ኮነ ይብል። ደሓር መሊሱ 1000 እመት ኣመተ እሞ ንውሽጢ ዓሚቕ ወሰደኒ፣ እቲ ማይ ከኣ ክሳዕ ማዕጥቖይ ኮነ ይብል። ድሕሪኡ 1000 እመት ኣመተ ወሰደኒ እሞ ኣነ ክቆጻጸሮ ዘይክእል እቲ ማይ ክቆጻጸረኒ ጀመረ ይብል። ኖ ኮንትሮል፣ ምንም ክቆጻጸሮ ዘይክእል ነገር ኮይኑ እቲ ማይ ተሸኪምዎ ኣብ ዝኸይድ ዘበለ ክኸይድ እምበር ምንም ተቆጻጻርነት ዘይብሉ እቲ ማይ መሊእዎ ከም ዝነበረ እዩ ዝነግረና። ስለዚ እዚ ሕጂ ንሪኦ ዘለና እስጢፋኖስ ከኣ ዝተመልአ እዩ ነይሩ። እቲ ዝመልኦ ነገራት እንታይ ከም ዝኾነ ክነግረና ከሎ ጸጋ ዝመልኦ፣ ሓይሊ ዝመልኦ፣ እምነት ዝመልኦ፣ መንፈስ ቅዱስ ዝመልኦ እናበለ እቲ ሰብኣይ ብፍጹም ቀንበይበይ ዝበለ ከም ዝኾነ ይነግረና። ፍልልይ ኣብ ኣመንቲ ኣሎ ማለት እዩ። ገሊኦም ምልእ ዝበሉ እዮም። ገሊኦም ከኣ ኣብ በረኻ ኣብ ደርቂ ዘላ ብጥሜት ዝማሰነት ዝመስሉ ከኣ ኣለዉ ማለት እዩ። ስለዚ እስጢፋኖስ ኣብ ማእከልቶም ምስኡ ዝነበሩ መዛንኡ በቲ ህይወቱ ክረአ ከሎስ እቲ ህይወቱ ምልእ ዝበለ፣ ዘንጀርበበ፣ ቀንበይበይ ዝበለ፣ እቲ ዝመልኦ ዝቆጻጸሮ ሰብኣይ ከም ዝነበረ ኢና ንርኢ። እቲ ዝመልኦ ነገራት ሓደ ብሓደ ተር ኢልና ክንሪኦ ከለና፣ ቀዳማይ እስጢፋኖስ እምነት ዝመልኦ ሰብኣይ እዩ ነይሩ። ኣብቲ ቃል ኣንቢብናዮ ኣለና። እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስ ኢሉ ይነግረና ኣብ ምዕራፍ 6 ጥቕሲ 5። እስጢፋኖስ እምነት ዝተቖጻጸሮን እምነት ዘንጀርበቦን ሰብኣይ ከም ዝነበረ፣ ካብ ህይወቱን ምስክርነቱን ስለ እምነቱ ሰማእቲ ኮይኑ ምሕላፉን ክንሪኦ ንኽእል ኢና። እቲ ትሕዝቶ እምነቱ እንታይ ከም ዝነበረ ኸኣ ብዝርዝር ኣብቲ ዝሃቦ ስብከት ገሊጽዎ ኣሎ። እንታይ ነይሩ ትሕዝቶ እምነቱ? ብእምነት ዘንጀርበበ እዩ ነይሩ ክንብል ከለና፣ ብእምነት ዝተመልአ እዩ ነይሩ ክንብል ከለና፣ ትሕዝቶ እምነት ከኣ ኣሎ ማለት እዩ። እቲ ትሕዝቶ እምነቱ ኣብ ቅድሚ ሳንሂድረን፣ ኣብቶም ቅድሚ ዋዕላ ኮይኑ ምስክርነት ክህብ ከሎ፣ ካብ ምዕራፍ 1፣ ሻብዓይ ምዕራፍ፣ ስጋዕ ምዕራፍ 51 ዘሎ፣ ብዛዕባ እቲ እምነቱ እንታይ ከም ዝኾነ፣ ትሕዝቶ እምነቱ፣ እቲ መሊእዎ ዘሎ እምነት እንታይ ከም ዝኾነ ይነግር። ቀዳማይ፣ እስጢፋኖስ ኣምላኽ ታሪኽ ናይ ዓለም ተቖጻጻሪ ከም ዝኾነ ይኣምን ነይሩ። ብዘይተርፍ ኩሉ ኣብ ትሕቲ ቁጽጽር ኣምላኽ ከም ዝኾነ ይኣምን ከም ዝነበረ፣ ካብ ምዕራፍ 7 ጥቕሲ 1 ጀሚርና ክሳዕ 51 ኣብ ዓለም ዝኸውን ዘበለ ታሪኽ ዝግበር ዘበለ ኩሉ ኣብ ትሕቲ ቁጽጽር ኣምላኽ፣ ናይ ታሪኽ ተቖጻጻሪ፣ ናይ ታሪኽ ቀያሲ እግዚኣብሄር ከም ዝኾነ ኢና ንርኢ ማለት እዩ። እግዚኣብሄር ከምኡ ምዃኑ ይኣምን ነይሩ እስጢፋኖስ። ዓለም ካብ ትፍጠር ኣትሒዛ ክሳዕ መወዳእታ፣ እቲ ዲስፐንሰሽን ዝብልዎ እቶም ተምሃሮ መጽሓፍ ቅዱስ፣ ኩሉ እግዚኣብሄር ኣበይ ተጀሚሩ ኣበይ ከኣ ከም ዝውድእ ዝፈልጥ ኣምላኽ ከም ዝኾነ፣ ኣምላኽ ናይ ኩሉ ታሪኽ ከኣ ተቖጻጻሪ ከም ዝኾነ እዩ ንቓል ኣምላኽ ዝነግረና። ናይ ሕልና ዘመን፣ ናይ ንጽህና ዘመን፣ ናይ ኣቦታት ዘመን፣ ናይ ሕጊ ዘመን፣ ናይ ጸጋ ዘመን እናበለ እቲ ዘመናት ክፈላልዮ ከሎ፣ እቲ ናይ ጸጋ ዘመን ክርስቶስ ተገሊጹ መንፈስ ቅዱስ ዝዓየሉ እዚ ሕጂ ዘለናዮ ዘመን፣ ኣብቲ ናይ ኣምላኽ መደብ፣ ኣብቲ ናይ ኣምላኽ ሓሳብ ኣብኡ ተወጢኑ ከም ዝነበረ፣ ድሕሪ ናይ ጸጋ ዘመን ናይ 1000 ዓመት ሚሌኒየም ክርስቶስ ኣብ ዝፋኑ ተቐሚጡ ዝገዝኣሉ ዘመን ኣሎ። ናይ ዘለኣለም ኩላትና ብኽብሪ ተለዊጥና፣ ሞት ከኣ መቕጻዕቱ ረኺቡ ናይ መወዳእታ ዝኾነሉ፣ ሲኦልን ሞትን ኣብ ገሃነም እሳት ዝድርበየሉ፣ መንግስቲ ኣምላኽ ከኣ ብምልኣት ትገዝኣሉ፣ ሕማምን ስቓይን ብኽያትን ዘይብሉ ናይ መወዳእታ ዘመን ከኣ፣ እታ መንግስቲ ክርስቶስ ንኣቦ ዘቐብለሉ፣ ክርስቶስ ከኣ ምሳና ንክርስቶስ መዋርስቱ ንኣምላኽ ወረስቲ ኮይንና ንዘለኣለም እንነብረሉ ምስ ወዲ ኣምላኽ የሱስ ክርስቶስ ዘመን ከኣ ተቐሚጡልና ከም ዘሎ ንሪኦ ከም ዘሎና እዚ ኣብ ኣምላኽ ከም ዘለና እቲ ቃል ኣምላኽ ይነግረና። ስለዚ ናይ ታሪኽ ኩሉ ተቆጻጻሪ መን እዩ? እግዚኣብሔር እዩ። እግዚኣብሔር ንኹሉ ይቆጻጸሮ እዩ። እዚ ፍልጠት እዚ ደቂስካ የሕድረካ እዩ ማለት እዩ። ኣሜን። ኣምላኽ ናይ ኩሉ ታሪኽ ተቆጻጻሪ ምዃኑ ምልኣት ኣብቲ ውሽጥኻ እምነት እንተ ደኣ ሃሊካ፣ ኩሉ ዝቆጻጸሮ እግዚኣብሔር እዩ እናበልካ እንታይ ትብል? ኣኽራናት እኳ ነነይ ተበሉ፣ ምድሪ እውን እንተተተርተረት፣ ንፋሳት እውን እንተሃመሙ፣ ተርኔዶ እውን እንተተላዕለ፣ ውግእ እውን እንተኾነ፣ ዝተፈላለየ ነገር እውን እንተኾነ፣ ኣምላኽ ያዕቆብ እምባና እዩ፣ ኣምላኽ ያዕቆብ ምሳና እዩ ኢልካ እንታይ ትገብር? ደው ትብል፣ ትብዓትካ ሙሉእ ይኸውን ማለት እዩ። ኣሜን። ስለዚ እስጢፋኖስ እንታይ ይኣምን ነይሩ እንተልና፣ እግዚኣብሔር ናይ ኩሉ ታሪኽ ተቆጻጻሪ ከም ዝኾነ ኣብቲ ጽሑፍ ይነግረና። ካልኣይ ትሕዝቶ እምነት ናይ እስጢፋኖስ፣ ህይወት ወዲ ሰብ ኣምላኽ ከም ዝቆጻጸራ እምነት ነይራቶ። ከምቲ ጳውሎስ ኣብ ጽሑፋቱ ዝኣመቶ ኣብ ሮሜ ምዕራፍ 14 ጥቕሲ 8፣ ብህይወት እንተነበርና ንጎይታ ኢና እንነብር፣ ወይስ እንተሞትና ንጎይታ ኢና እንመውት? ብህይወት እንተነበርና ወይስ እንተሞትና ናይ ጎይታ ኢና ኢሉ ኣዳዕዲዑ ከም ተዛረበ፣ ናይ ህይወት ገዛኢ ተቖጻጻሪ ኣምላኽ ከም ዝኾነ እስጢፋኖስ ይኣምን ነይሩ። ኣብ ጥቕሲ 59 ምዕራፍ 7 ንእስጢፋኖስ ከኣ እናተማህለለ፣ "ጎይታ ኢየሱስ፣ መንፈሰይ ተቐበል" እናበለ ብዳርባ እምኒ እናተጨፍጨፈ ክመውት ከሎስ፣ እታ ህይወቱ ጀማሪያ፣ እቲ ኦተር ናይ ላይፍ እግዚኣብሔር ከም ዝኾነ፣ ፊኒሸር ከኣ ናይ መወዳእታ ከኣ ህይወት ኣብኡ ከም ትዓርፍ፣ ናይ ህይወትና ተቆጻጻሪ እግዚኣብሔር ከም ዝኾነ ኣሜን። እስጢፋኖስ ትሕዝቶ እምነቱ ንሱ እዩ ነይሩ። ኣሜን። ህይወትና ኣበያ ትኸይድ? ናበይ ኢና ክንከይድ? ካብ መን ኢና መጺእና? እንታይ ኢና ክንከውን? ብዛዕባ ህይወትና ክንሓስብ ከለና፣ ናይ ህይወትና ተቆጻጻሪ እንተሞትና ንጎይታ ኢና፣ ብህይወት ተነበርና ከኣ ናይ ጎይታ ኢና። እንተሞትና፣ እንተ ብህይወት ኔርናሲ ውዒልና ሓዲርና ኣብ ኢድ ጎይታ ምዃንና፣ እታ ህይወትና ኣብ ጎይታ ምዃና እዩ እቲ ቃል ኣምላኽ ዝሕብረና። እዚ ኸኣ ደቂስካ ዘሕድር እዩ ማለት እዩ። ስለዚ ከይደቀስኩም ትሓድሩ እንተሊኹም፣ ሎም ምሸት ደቂስኩም፣ ካብ ሎሚ ምሸት ንንዮ ናይ ታሪኽ ተቆጻጻሪ እግዚኣብሔር፣ ናይ ህይወት ተቆጻጻሪን ገዛእን እግዚኣብሔር። ኣሜን። ኣብ ዝሓለፈ ትዝክሩ እንተኾንኩም፣ ሃዋርያት ተኣኪቦም ድሕሪ መከራ፣ ጴጥሮስ መጺኡ እቲ ዝሓለፍዎ መከራ ምስ ነገሮም፣ ተኣኪቦም ሃዋርያት ክጽልዩ ከለዉ፣ "ሰማይን ምድርን ኣብኡ ዘሎ ዝፈጠርካ ጎይታ" ኢሎም። እታ ጎይታ እንታይ ምዃና ኢና ርኢናያ? ንኹሉ እትገዝእ፣ ናይ ኩሉ ተቆጻጻሪ፣ ዋላ ሳንሂድረን፣ ዋላ ነገስታት፣ እቶም ዘፈራርሁና፣ እቶም ዝጸረፉና፣ እቶም ዝቐጥቀጡና እኳ ኣብ ትሕቲ ቁጽጽርካ እዮም ኢሎም ንኣምላኽ ከም ዘመስግንዎ እሞ ትብዓት ከኣ ከም ተመልኡ ርኢና ኔርና። ስለዚ እስጢፋኖስ ናይ ህይወት ተቆጻጻሪ እግዚኣብሔር ምዃኑ ይኣምን ነይሩ። ትሕዝቶ ትምህርቱ በብሓደ እንተንቢብናዮ፣ ከምቲ ዝበልኩኹም ኣብ ምዕራፍ 7 ካብ 1 እስከ 51 ዘሎ ትሕዝቶ እምነቱ እዩ ዝነግረና። ሳልሳይ፣ እስጢፋኖስ የሱስ ክርስቶስ ናይቲ መሲሓዊ ትንቢት ፍጻሜ ከም ዝኾነ ኸኣ ይኣምን ነይሩ። እቲ ዝሰምዖ ዝነበረ ትንቢታት ኩሉ ብዛዕባ የሱስ ክርስቶስ ከም እተፈጸመ፣ የሱስ ንሱ እቲ ትንቢት ዝፈጸመ መሲሕ ምዃኑ ይኣምን ነይሩ። ኣብቲ ቃሉ እንተርኢና፣ ምዕራፍ 7 ጥቕሲ 52፣ "ካብ ነቢያት ከ?" ኢልዎም ነቶም ዝከራኸርዎ ዝነበሩ፣ "ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩምዎም።" ብዛዕባ እቲ ጻድቕ ኣቐዲሞም ዘበሰሩ ነቢያት ንስኹም እንታይ ጌርኩሞም? ቀቲልኩሞም። ብዛዕባ እቲ ጻድቕ ዝተዛረብዎ ትንቢት ኩሉ፣ እቲ ጻድቕ ንሱ የሱስ ክርስቶስ ከም ዝኾነ ብምሉእ ልቡ ዝኣመነ ሰብኣይ እዩ ነይሩ። ሕጂ እውን ንስኻትኩም ኢልዎም፣ ንዕኡ ንየሱስ፣ ነቲ ናይ ትንቢት ፍጻሜ ዝኾነ፣ ንትንቢት ዝፈጸመ ወዲ ኣምላኽ የሱስ ክርስቶስ፣ እቲ መሲሓዊ ትንቢት ዝፈጸመ የሱስ ክርስቶስ፣ ንስኻትኩም ኣሕሊፍኩም ወሃብቱን ቀተልቱን ኮይንኩም ኢኹም ይብሎም። ስለዚ እስጢፋኖስ እቲ ትሕዝቶ እምነቱ እንታይ ነይሩ? መሲሓዊ ትንቢት የሱስ ክርስቶስ ከም ዝፈጸመ፣ እቲ ትንቢታት ብዛዕባ የሱስ ክርስቶስ ከም ዝኾነ ኣጸቢቑ ዝፈልጥን ዝኣመነን ሰብኣይ ነይሩ። ራብዓይ፣ እስጢፋኖስ የሱስ ክርስቶስ ካብ ምዉታት ከም ዝተንስአ፣ ናብ ላዕሊ ልዕል ከም ዝበለን ኣብ የማን ኣምላኽ ከም ዝተቐመጠን ይኣምን ነይሩ። እቲ ትሕዝቶ እምነቱ። እዚ ድማ ኣብ ሻብዓይ ምዕራፍ ጥቕሲ 56፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ኣብ ጥቕሲ 59ን 60ን እስጢፋኖስ ከኣ እናተማህለለ፣ "ጎይታ ኢየሱስ፣ መንፈሰይ ተቐበል" እናበለ ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ ይብለና። ስለዚ እስጢፋኖስ የሱስ ክርስቶስ ልዕል ከም ዝበለ፣ ከም ዝተንስአ፣ ናብ የማን ኣምላኽ ልዕል ከም ዝበለ፣ ኣብ የማን ኣምላኽ ከም ተቐመጠ፣ ከቢሩ ከም ዝኾነ፣ ምሉእ ብምሉእ እንታይ ዝገብር እዩ ነይሩ? ዝርዳእ፣ ዝኣምን ሰብ እዩ ነይሩ። ሓምሻይ፣ እስጢፋኖስ ብመንፈስ ቅዱስ ከኣ ይኣምን ነይሩ። መንፈስ ቅዱስ ከም ዘሎ፣ መንፈስ ቅዱስ ኣምላኽ ከም ዝኾነ ይኣምን ነይሩ። ኣብ ጥቕሲ 51፣ "ኣቱም ልብኹምን ኣእዛንኩምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም። ከምቲ ኣቦታትኩም ዝገበርዎ፣ ንስኻትኩም ድማ ከምኡ ትገብሩ ኣለኹም" ኢሉ፣ እቲ ተጻራርነት ዝገብርዎ ዝነበሩ ብዛዕባ ህላውነት መንፈስ ቅዱስ ኣጸቢቑ ዝፈልጥን ዝርዳእን፣ ብመንፈስ ቅዱስ ከኣ ዝኣምን ከም ዝነበረ ይምስክረልና ኣሎ። ስለዚ እቲ ኮንተንት ኦፍ ፌይት፣ ሓደ ሰብ ክኣምን ይኽእል እዩ፣ ኩላህና ክንኣምን ንኽእል ኢና። እቲ ኮንተንት ኦፍ ፌይት ግን ክፈላለ ይኽእል። ሓደ ሰብ ይኣምን እየ ይብል ብዛዕባ ኣምላኽ። ከመይ ትኣምን? ብዛዕባ ኣምላኽ ዝኣምኖ፣ እወ፣ እቲ ትሕዝቶ እምነትካስ ከመይ እዩ? መን እዩ ኣምላኽ ንኣኻ? መን የሱስ ክርስቶስ ንኣኻ? መን እዩ መንፈስ ቅዱስ ንኣኻ? እስጢፋኖስ ኣብዚ ብዛዕባ ስላሴ ተዛሪቡሉ። እግዚኣብሔር ተቆጻጻሪ ናይ ዓለም ምዃኑ፣ ወዲ ኣምላኽ የሱስ ክርስቶስ ብስጋ ከም ተገልጸ፣ እቲ ትንቢት ብኡ ከም ተፈጸመ፣ ኣብ ሰማይ ከኣ ከም ዝዓረገ፣ መንፈስ ቅዱስ ከኣ ከም ዘሎ፣ ብዛዕባ ስላሴ ዝኣምን እዩ ነይሩ ማለት እዩ። ትሕዝቶ እምነት ናይ እስጢፋኖስ። ዕቤት ኣምላኽ ይኣምን። ብዛዕባ ምድሓን ከኣ የሱስ ክርስቶስ ዝፈጸሞ ኩሉ ግብሪ ከኣ ዝኣምን፣ ብዛዕባ መንፈስ ቅዱስ ከኣ ዝኣምን ከም ዝነበረ እዩ ዝነግረና። እቲ ዘገርም፣ ሕጂ ክንዛረብ ከለና ዓንተዊ እንታይ ኢልና ነርና? እምነት እንታይ ዝገበሮ? እንታይ ዝገበሮ? እስኪ ኩላኻትኩም በሉ። ዝመልኦ እዩ ነይሩ። ኣብዚ ዘመን እዚ ኣዝዩ ዘሰክፍ ነገር፣ መብዛሕትና ኣመንቲ ንምድሓን እትኸውን እምነት እምበር፣ ንዕለታዊ ናብራ ናይ ህይወት ብድሆታት እትምክት እምነት ዘይብልና ኢና ንመስል። እምነት ዝመልኦም ሰባት ተባሂሎም ክጽውዑ ዝኽእሉ ኩሎም ኣይኮኑን። እምነት ዝመልኦም፣ እምነት ተቖጻጸሮም፣ እምነት ዝበዝሓሎም ሰባት ካብታ ንምድሓን ጥራይ እትኸውን እምነት ሓሊፎም እንታይ ዝኾኑ? ዝኸዱ እዮም። መብዛሕትና ንምድሓን ትኸውን እምነት ኣላህና፣ ብድሕሪኡ ካብኡ ሓሊፉ ግን እቲ እምነትና ክረአ ከሎ፣ ነቲ ዕለታዊ ናብራና ክንነብር ከለና ተሰኪሙና ዝኸይድ እምነት ዘይብልና ኮይንና ኢና እንረአ። ከምቲ እስጢፋኖስ እምነት ዝመልኦ እሞ፣ እዞም እምነት ዝመልኦ ሰባት ኮይንና ኣይንርከብን። ብዕለታዊ ናብራና ኣምላኽ ከም ዘየሎ፣ ኣምላኽ ናይ ኩሉ ተቖጻጻሪ ከም ዘይኮነ፣ ህይወት ናብ ኢዱ ከም ዘየላ፣ ኣምላኽ ብኹሉ ከም ዝሓልየልና ዘይንኣምን ሰባት ኢና ንመስል። ብዓበይትን ብንኣሽቱን ነገራት ክንጭነቕ፣ ከነጉረምርም ከለና ንረአ ኢና። እስጢፋኖስ ግና ብኣምላኹ ዝኣምንን ነቲ ኣምላኽ ዝጸውዖ ጻውዒት ፈጺሙ ብሓጎስ ኣብ ኢድ ኣምላኽ ክዓርፍ ዝመረጸ ናይ ኣምላኽ ሰብ እዩ ነይሩ። እዚ ንዓና ኣብነት እዩ። ስለዚ እምነትና ኣብ ክእለት ኣምላኽ፣ ህይወትና ኣብ ክእለት ኣምላኽ ክትዓርፍ፣ ሓልዮት እዛ ምድሪ ከቢዱና፣ ኩሉ ከኣሊ ዝኾነ ኣምላኽ ከም ዘሎና ከይንርስዕ፣ ኩሉ ግዜ ኣምላኽ ከም ዘሎ፣ ኩሉ ከኣሊ ኣምላኽ ከም ዘሎ እናሓሰብና ክንዓርፍ ይግባእ እዩ። እቲ ጻውዒትናስ ኣሚንና ክንድሕን ጥራይ ዘይኮነስ፣ ክሳዕ ሞት እሙናት ክንከውን እዩ ጻውዒትና። ብንእሽተይ ነገር ብዙሕ ክንዛረብ ከለና ስለ ዝሰምዕ እየ ማለት እዩ። ናይ ኣመንቲ ኣማኒ እምነት ዝመልኦ ሰብኣይ ግን እቲ ኩነታት ይሪኦ፣ እቲ ማዕበል ይሪኦ፣ እቲ ንፋሳት ይሪኦ፣ እቲ ፈተናታት ይሪኦ እሞ ኣብ ሰማይ ኣምላኽ ከም ዘሎ ኸዓ ይዝክር። ኣሜን። ደው ይብል። ሃዋርያ ጴጥሮስ ከምዚ ኢሉ ኣሎ፣ ቀዳማይ ጴጥሮስ ራብዓይ ምዕራፍ፣ ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ፣ ንስኻትኩም ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ ይብለና። ስለዚ ብዝኾነ ይኹን ነገር ካብ ሕጂ ንንዮ ተሪፉ ዘሎ ዘመነይሲ ንመን ክነብር እየ? ንፍቓድ ኣምላኽ ኣሜን። ክነብር ቀቢጸ እየ ኣሜን። ዝብል ርድኢት ክህልወና። ብዛዕባ ንበልዖ፣ ብዛዕባ ንሰትዮ ክንሓስብ ይኣክል። ብዛዕባ ንኽደኖ፣ ብዛዕባ ንዝውሮ መኪና፣ ብዛዕባ ንነብሮ ገዛ፣ ብዛዕባ እቲ ኩሉ ሓዲግናዮ እንኸይድ ነገር ከጨንቐናስ ከሕፍረና ኣለዎ። ደቂ እስራኤልሲ ካብ ግብፂ ጀሚሮም ምስ ወፁ ኩሉ ዘረብኦም ብዛዕባ እንታይ ከም ዝነበረ ትፈልጡ ዶ? ብዛዕባ ከብዶም። ከብዶም። ሽጉርቲ በሊዕና ነርና ኣብ ግብፂ ብሉ፣ ዱባ ብርጭቕ በሊዕና ነርና ኣብ ግብፂ፣ ኣብዚ በረኻ ግን ፎኩስ ማና ኢና ንበልዕ ዘለና። ንሙሴስ ብዙሕ ግዜ ዝተዛረቦስ መዓስ ኢና ክብሪ ኣምላኽ ንርኢ ይኮኑን ዝብልዎ ነይሮም። መዓስ ኢና ገጽ እግዚኣብሔር ንርኢ ኣይብልዎን እዮም ነይሮም። መዓስ እያ እታ ጸባን መዓርን ተውሕዝ ምድርስ እንረግጻ፣ እታ ርስቲ እንወርሳ ኣይኮኑን ዝብልዎ ነይሮም። እንታይ ኢና ንበልዕ ጽባሕ ከ እዮም ዝብልዎ ነይሮም። ጽባሕ ከ እንታይ ከተብልዓና ኢኻ? ስጋ ከተብልዓና ዲኻ? ኣይተብልዓናን። ነዚ ማና ፎኩስ መኒናዮ፣ ሕጂ ስጋ፣ ስጋ ቃሕ፣ ቃሕ፣ ቃሕ ኢሉና ኣሎ። ስጋ ደሊና እብልዎ ነይሮም። ኣድኪምካና እብልዎ ነይሮም። ብዛዕባ ምግቢ ጥራይ ይዛረቡ ነይሮም። ሎሚ ኸዓ እቲ ህይወትና ክንሪኦ ከለና ኣሕዋተይ፣ ሓልዮት እዛ ዓለም እዚኣ ከመይ ከም ዝኸብዶ ንህይወትና ዘገርም እዩ። ናብራ እዛ ዓለም እዚኣ ይኸብደና፣ ንልብና ይኸብዶ። ቃል ኣምላኽ ግን ሓልዮት እዛ ዓለም እዚኣስ ንልብኹም እንታይ ይግበሮ? ኣይኽበዶ። ኣብ ዝሓለፈ እዚ ዳላስ ምስ ከድኩሲ ካብ ዳላስ ውፅእ ዝበለ ከተማ ኣሎ፣ ፎርት ወርዝ ዝበሃል። ኣብኡ ኣሕዋት ሕብረት ጀሚሮም ክሪኦም ኢለ ከይደ ማለት እዩ ምስ ብጻይ። ኣብኡ ምስ ከድና እቲ ክምህር ዝጸንሐ ሓው እንታይ ምሂሩ? ብዛዕባ ገንዘብ እዩ ዝምህር ነይሩ። ብዛዕባ ገንዘብ፣ ብዛዕባ ገንዘብ ክበሃል ከሎ ክንሳዕ ክንደይ ገንዘብ ንሰብ ከም ዝገዝኦ ይዛረብ ነይሩ። ኣዝዩ ይገርመኒ ነይሩ። ድሓር ብዛዕባ ገንዘብ ክዛረብ ከሎ ልብኻ ኣብ ዘለዎ፣ መዝገብካ ኣብ ዘለዎስ ኣብኡ ልብኻ ኣሎ። ሰረቕቲ ሰሪቖም ኣብ ዝወስድዎ፣ ነቐዝ ኣብ ዘንቅዞ፣ ብልዒ ኣብ ዝበልዖ፣ ኣብ መሬት መዝገብ ኣይትግበሩ፣ መዝገብኩምሲ ኣብ ሰማይ ደኣ ንዘላለም ኣብ ዝነብር ደኣ ግበሩ። ኣዝዩ ይዛረብ ነይሩ። ገንዘብ ጽቡቕ ኣይኮነን ወይ ገንዘብ ክፉእ እዩ ኣይብልን እዩ ነይሩ። ገንዘብ ኣድላይ እዩ። ገንዘብ ብዙሕ ነገር ክዕድገልካ ይኽእል እዩ። ሓደ ሓደ ጥቕስታት ዝጥቀስ ኣሎ። ገንዘብ ገዛ ዕድግ፣ ገንዘብ፣ ቤት ግን ኣይዕድግን እዩ። ገንዘብ ኢንሹራንስ ናይ ሕክምና ክዕድገልካ ይኽእል እዩ፣ ጥዕና ግን ኣይዕድገልካን እዩ። ገንዘብ ጽቡቕ ዓራት ክትገዝኣሉ ትኽእል ኢኻ፣ ድቃስ ግን ኣይገዝኣልካን እዩ ገንዘብ። ዝተፈላለየ ዓይነት ይብሉ እዮም ሰባት ማለት እዩ። ስለዚ ገንዘብ ንዓና ኣገልጋሊ እምበር ንሕና ንገንዘብ እነገልግሎ ክንከውን ጽቡቕ ኣይኮነን። ስለዚ ልብኻ ኣብ ዘለዎ፣ መዝገብካ ኣብ ዘለዎ ልብኻ ኸዓ ኣብኡ ኣሎ ኢሉ ማለት እዩ። ስለዚ ኣብዚ ምድሪ ክንነብር ከለናስ እግርናን ኣእዳውናን ኣእምሮናን ኩሉ ነፍስናንሲ ዝኣስር ምድራዊ ነገር ሒዙና ብዛዕባኡ ጥራይ እንሓስብ እንተኾይንና፣ እንተድሕን እምነት ኣለሃና እምበር እምነት ዝመልኦም ሰባት ኣይኮንናን። እቶም እምነት ዝበልኦም ሰባት ግና ናይ ምድሪ ነገር ዘይኮነስ ናይ ሰማይ ነገር እዩ ኩሉ ግዜ እቲ ልቦም ዝመልኦ፣ እቲ ልቦም ዝኸብዶ። ክብሪ ኣምላኽ ክርእዩ መዓልቲ መዓልቲ ይናፍቑ። መዓስ እየ ክብሪ ኣምላኽ ዝርኢ? መዓስ እየ ሓይሊ ኣምላኽ ዝርኢ? መዓስ እየ ፍቓዱ ዝፈልጥ? መዓስ እየ ከምቲ ፍቓዱ ኮይነ ዝርከብ? ከመይ ገይረ እየ ኣብ ምልኣት ክርስቶስ ዝሓልፍ እሞ ከምቲ ንሱ ዝደልዮ ገይረስ መዓስ እየ ከምኡ ገይረ ዘገልግል? ንኣምላኽ እዮም ዝብሉ። ስለዚ እስጢፋኖስ ካብታ ተድሕን እምነት ሓሊፉስ ምልእ ዝበለ እምነት ህይወቱ ክሳዕ ሞት ነታ ፍቓድ ኣምላኽ ረኺቡስ ንዓ ኣገልጊሉ ክሓልፍ ዝቖረጸ ዝመረጸ ሰብኣይ ምዃኑ እቲ ቃል ኣምላኽ ይነግረና። ኣብ ካልኣይ ቆሮንቶስ ከምኡ ኢሉ ኣሎ፣ እቲ ሽዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ግና ኣብ ጸጽባሕ ይሕደስ ኣሎ እሞ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ኩልና ነብስና ክንምርምር ዝግብኣና እዩ። እንታይ ኢና ንርኢ ዘለና ሕጂ? ዘይረአ ዲና ንርኢ ዘለና? ዝረአ ኢና ንርኢ ዘለና። ምስ ርእስናን ምስ መንፈስ ቅዱስን ቁኑዓት ክንከውን ይግባእ። እቲ ሽዓ ዝሓልፍ ቀሊል ጸበባና ማእለያ ዘይብሉ ክብሪ የዳልወልና እዩ። እዚ ስጋና እንተበስበሰ፣ እዚ ስጋና ኣብ መከራ እንተሓለፈ፣ እዚ ስጋና ዝደልዮ እንተዘይረኸበ፣ እዚ ድላይና ኩሉ ንሓስቦ እንተዘይተማልአ፣ እንተሓሳእና ጸገም የለን። ውሽጥና ግና ኣብ ጸጽባሕ እንታይ ይኸውን ኣሎ? ይሕደስ። ውሽጥና ይሕደስ ኣሎ እስኪ በሉ። እስቲ ውሽጥኹም ዝሕደስ ዘሎ፣ ውሽጠይ ይሕደስ ኣሎ። ሪጀነሬት ውሽጥኹም ዝሕደስ። ኣሜን። ደገኹም ይበስብስ። ኣሜን። ዝተፈላለየ ይኹን። እዚ ስጋ እዚ በራሲ ምዃኑ ክነግረኩም፣ ተለዋጢ ምዃኑ ክነግረኩም። ዳላስ ከይደሲ ኣዝየ ዝመስከርኩላ ሰብ ቢዩቲፉል ውመን፣ ቢዩቲፉል። ቸርች ትመጽእን እያ፣ ስሕት ኢላ እያ ትመጽእ ኢሎምኒ። መጺኡ ኢላ ሰሚዓ ክትርእየኒ መጺኣ። I cannot see her. ከመይ ተበላሽያ ብሕማም። ናይ ደገ ሰባ መሽሚሹ፣ ናይ ደገ ሰባ ተበላሽዩ። ክትዛረብ እኮ ኣይትኽእልን እያ ኢሎም። መጺኣ ኣይትዛረብን እያ። መጺኣ ርኣያኒ ጥራይ ፍሽኽ፣ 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 ፍሽኽ ኢላ። ብዙሕ ነገር ተዛሪባ ኣይትዛረብን እያ። I cannot believe it. ስጋ ከመይ ጠላም ምዃኑ ርእዩ። ስጋ ከመይ ምሽሙሽ ምዃኑ፣ እቲ ዝረአ ሓላፊ ከም ዝኾነ እቲ ቃል ኣምላኽ ክነግረና ከሎ፣ እቲ ወጻኢ ሰብና እንተበስበሰ እኳ በስባሲ እዩ። ዲኬ ይኸውን። ኣሜን። ዲኬ ምስ ኮነ ግና እቲ ውሽጥና ግና ኣብ ጸጽባሕ ይሕደስ ኣሎ። ብውሽጥና ንበርትዕ። ስጋ በራሲ እዩ። ስጋ ተለዋጢ። ምድሪ ሓላፊት እያ። ዝተፈላለያ። ደሓን ኣሎ እናተባህለ ሰብ ክኸይድ ይኽእል። Anything can happen. ምድራዊ ነገር ግና ይሓዘና ኣሕዋተይ። እቲ ናይ ታሪክ ተቆጻጻሪ ኣምላኽ ኣብ ዝፋኑ ኣሎ። ኣምላኽና እቲ ዘድሓነና የሱስ ክርስቶስ ዝኸበረ ኣብ የማን ኣምላኽ ልዕል ዝበለ ኣብ ላዕሊ፣ ኣብ ርሑቕ ላዕሊ ዘሎ ምሕረት ዝገበረልና ወዲ ኣምላኽ የሱስ ክርስቶስ ዝጓስየናን ዝመርሓናን ዘሎ መንፈስ ቅዱስ ኣብ ማእከልና ኣሎ። ኣሜን። ናይ መወዳእታ ድማ ሒዙና ኣብቲ ናይ ዘለኣለም ክብርና ከእትወና። ኣሜን። እቲ ምድራዊ ግና ሓላፊ እዩ ኣሕዋት። ኣሜን። ስለዚ ንሕና ከምቲ ጳውሎስ ዝበሎ ንሰብ ቆሮንቶስ፣ እቲ ዘይረአ ንዘለኣለም እዩ፣ እቲ ዝረአ ንግዚኡ እዩ። ንሕና ግና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ኣሜን። ስለዚ እምነት ዝመልኦ ሰብኣይ ካብ እተድሕን እምነት ሓሊፉስ መከራ እትሽከም፣ መከራ እትሓልፍ፣ ብዙሕ ነገራት እትጸውር እምነት ከም ዝነበረቶ እቲ ቃል ኣምላኽ ክነግረና፣ እስጢፋኖስ እምነት ዝመልኦ ሰብኣይ። እቲ ታሪኽና እስኪ ከምኡ ይኹን፣ ሽምኩም ኣእትውሉ። ሽምኩም ዶ ከእትወሉ? እምነት ዝመልኣ ሰበይቲ፣ እምነት ዝመልኦ ሰብኣይ። እስጢፋኖስ ሽመይ ከእትወሉ፣ መስፍን እምነት ዝመልኦ ሰብኣይ። ኣሜን። ሰመረ እምነት ዝመልኦ ሰብኣይ። ኣሜን። ገነት እምነት ዝመልኣ ሰበይቲ። ኣሜን። እምነት ዝመልኦም። ኣሜን። ከም ኩሉ ሰብ ኣይኮናን። ካብ ኩሉ ሰብ ጸብለል ዝበለ ነገር ክህልወና ኢና ተጸዊዕና። ካብ ኩሉ ሰብ ንዝረአ ዘይኮነስ ንዘይረአ እናጠመትና ንመላለስ። እግዚኣብሔር ይደግፈና። ኣሜን። እቲ ቃል ኣምላኽ ኣብዚ ክዛረብ ከሎ፣ ነቲ ክብሪ ክዛረብ ከሎ፣ ኣብዚ ቆሮንጦስ ነቲ መከራን ጸበባን ኣብ ምድሪ ዘሎ እንታይ ኢልዎ መስለኩም? ሸዓ ዝሓልፍ ቀሊል። ሸዓ ዝሓልፍ ቀሊል። ነቲ ክብሪ ክዛረብ ከሎ ኸዓ ማእለያ ዘይብሉ ብሉጽ ረዚን ናይ ዘለኣለም ሙሉእ መግለጺ ክሳዕ ዝስእነሉ እዩ። ስለዚ ሓደ ነገር ኣብቲ ጸሓሕፋ ናይ ግሪኻውያን ንሃና እውን ከምኡ እዩ። ኣብቲ ናይ ግሪኻውያን ሓደ ነገር ብሓደ ቃል ክትገልጾ እንተዘይክኢልካ እንታይ ኢኻ ትገብር? ትውስኽ። ብጣዕሚ ጽቡቕ፣ ዝበለጸ፣ ክቡር ክንገልጾ ምኽኣል ስለ ንስእን ቃላት ንውስኸሉ ማለት እዩ። ቃላት ልክዕ ሕጂ ድማ ሃዋርያ ጳውሎስ ኣብዚ ክንሪኦ ከለና እቲ ኣብ ናይ ዘለኣለም ክብሪ ተዳልዩልና ዘሎ ከመይ ምዃኑ ክነግር ከሎስ ብሉጽ፣ ማእለያ ዘይብሉ፣ ናይ ዘለኣለም ሙሉእ፣ ረዚን ክገልጾ መግለጺ ከም ዝሰኣነሉ ኢና ንርኢ። እቲ ኣብ ምድሪ ዘሎ ሸዓ ዝሓልፍ ቀሊል ከወዳድሮ ከሎ ምንም ኣይመዛዘን። ስለዚ ነቲ ዘይረአ ነቲ ክቡር ንሓዝ፣ ነቲ ዝረአ ነቲ ሓላፊ ግና ብዙሕ ልብና እንተዘየውደቕናሉ ይሓይሽ እዩ። ካልኣይ እንታይ መሊእዎ ከም ዝነበረ ቃል ኣምላኽ ክነግረና ከሎ፣ እስጢፋኖስ እምነት ዝመልኦ ሰብኣይ ጥራይ ዘይኮነ፣ መንፈስ ቅዱስ ከኣ ዝመልኦ ሰብኣይ እዩ ነይሩ። ኣብ ምዕራፍ 6 ጥቕሲ 5 እምነትን መንፈስ ቅዱስን ዝመልኦ እስጢፋኖስ ዝብለና። ኣብ ምዕራፍ 7 ጥቕሲ 55 ከኣ ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ እብለና። ብመንፈስ ቅዱስ ምምላእ ማለት ኣብ ትሕቲ ቁጽጽር መንፈስ ቅዱስ ምዃን ማለት እዩ። እዚ ድማ እቲ ኣምላኽ ዝኣዘዞ ንምግባር ሓይሊ ዘለዎ ሰብ ምዃን፣ ነቲ ህይወት ክርስትና ብምልኣት ክትነብሮ ዘኽእለካ ሓይሊ ካብ ኣምላኽ ምልባስ ከም ዝኾነ ንሓዞ። ብመንፈስ ቅዱስ ምምላእ ንኹሉ ኣማኒ ዝተዋህበ በረኸትን ትእዛዝን እዩ። ኣብ ኤፌሶን ምዕራፍ 5 ጥቕሲ 18ን 19ን ከምዚ ይብለና ብዛዕባ ምምላእ ብመንፈስ ቅዱስ። ብመንፈስ ቅዱስ ኢና ንድሕን። ድሕሪ ብመንፈስ ቅዱስ ምድሓን ግን እንታይ ኣሎ? ብመንፈስ ቅዱስ ምምላእ ዝበሃል ኣሎ። ንኽንደይ መዓልቲ? መመዓልቲ፣ ኩሉ ግዜ ኣብ ጸጽባሕ ምምላእ ብሓይሊ መንፈስ ቅዱስ። ኣብ ኤፌሶን ክዛረብ ከሎ ኣጸቢቕና ከነቕልበሉ ዝደሊ ምስ ምንታይ ከም ዘተሓሓዞ እቲ ምልኣት መንፈስ ቅዱስ። ምስ ምንታይ ኣተሓሒዝዎ? ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላእኩም። ኣሜን። ኣብዚ ናይ ትግርኛ ኣቀማምጥኡ እቲ ቅድምን ድሕርን ቁሩብ ኣቢሉ ኣሎ። እቲ ምስጋና፣ መዝሙር፣ ውዳሴ፣ ቅኔ፣ ምድራስ፣ ንሓድሕድካ ምዝርራብ ቅድም ገይርዎ ኣሎ ኣብቲ ጽሑፍ ከነንብብ ከለና። እቲ ትኽክለኛ ጽሑፍ ግና ክንሪኦ ከለና ቅድም ምልኣት መንፈስ ቅዱስ እዩ። ብመንፈስ ተመሊእካ ብመንፈስ እናተደረኽካ ምዝራብ፣ ብመንፈስ ተመሊእካ ብመንፈስ እናተደረኽካ ምዝማር፣ ብመንፈስ ተመሊእካ ብመንፈስ እናተደረኽካ እቲ መንፈስ ጼሩካ ንሱ ከም ዝኾነካ ምዃን እዩ ዘስምዕ ዘሎ ማለት እዩ። ስለዚ ኣብ ሓድሽ ኪዳን ክንርኢ ከለና እዚ ብመንፈስ ቅዱስ ምምላእ ዝብል፣ ይምላእኩም ዝብል 95 ግዜ ተደጋጊሙ ንረኽቦ። እቲ ዝመልኣካ ሙሉእ ብሙሉእ ክሳዕ ዝቆጻጸረካ ምዃኑ እዩ፣ ከምቲ ዓንተወይ ዝበልክዎ። እቲ ዝመልኣካ በቲ ዝመልኣካ ምድራኽ፣ እቲ ዝመልኣካስ ክድርኸካ ከሎ፣ ልክዕ እቶም ሃዋርያት ቃል ኣምላኽ ክጽሕፉ ከለውስ ብመንፈስ እና እንታይ እናኾኑ እዮም ዝብለና? እናተደረኹ፣ እቲ መንፈስ እናደረኾም፣ እቲ መንፈስ ክድርኸካ ክጅምር ከሎ፣ ምልኣት መንፈስ ክህልወካ ከሎ፣ ብመንፈስ ክትምላእ ከለኻ፣ እቲ መንፈስ እናደረኸ ይመርሓካ። ልክዕ ከምቲ የሱስ ክርስቶስ ከኣ ናብቲ በረኻ ብመንፈስ እንታይ ኮነ? ተወስደ ይብለና። እቲ መንፈስ እናደረኾ፣ እናደረኾ፣ ድሕሪ ጥምቀት መንፈስ ቅዱስ ኣብ የሱስ ክርስቶስ ምስ ወረደ፣ የሱስ ክርስቶስ ድሕሪኡ እንታይ እዩ ዝብለና? ባዕሉ ናብ በረኻ ክኸይድ ኢሉ ፕላን ገይሩ ኣይኮነን ከይዱ። እቲ መንፈስ መለኦ እሞ፣ እቲ መንፈስ እንታይ እናገበሮ? እናደረኾ፣ ተቆጻጺርዎ። ሙሉእ ቁጽጽር ናይ መንፈስ ቅዱስ። ኣሜን። ኩሉ ህይወቱ ተቆጻጺርዎስ፣ ኣብቲ በረኻ፣ ኣብቲ ኣራዊት ዘለውዎ፣ ምስ ሰይጣን ክዋጋእ ኣብኡ ከም ዝወሰዶ፣ ሰይጣን ካብኡ ከም ዝገጠመሉ ይነግረና። ስለዚ እቲ ምምላእ ክንብል ከለና፣ መሊኡ ዝተቆጻጸረካ፣ መሊኡ ዝድርኸካ፣ ዝደፍኣካ፣ መሊኡስ ዝመርሓካ ዝብል ትርጉም ዝሓዘለ ምዃኑ ንሓዞ። ስለዚ መንፈስ ይምላእኩም ክብል ከሎ፣ ሙሉእ ብሙሉእ መንፈስ ቅዱስ ይቆጻጸርኩም። መንፈስ ቅዱስ ይምለኽኩም። ኣሜን። ክመልከካ ንሱ። መንፈስ ቅዱስ ይምራሕኩም። ኣሜን። መንፈስ ቅዱስ ይደርኽኩም። ክትዝምሩ ከለኹም ብመንፈስ ተደሪኽኩም፣ ክትዛረቡ ከለኹም ብመንፈስ ተደሪኽኩም፣ ክትደርሱ ከለኹም ብመንፈስ ተደሪኽኩም፣ ቅኔ ክትቃንዩ ከለኹም ብመንፈስ ተደሪኽኩም፣ መንፈስ መሊእኩምስ በቲ መንፈስ እናተደረኽኩም ግበሩ እዩ ዝብል። እዚ ድማ እቲ ዘገርም፣ ምስቲ ብወይኒ ሰኺርካ ኣብ ትሕቲ ቁጽጽር ሓይሊ መስተ ምዃን፣ መንጽር ንመንጽር ዝቃረን ዓይነት ቁጽጽር ገይርዎ ከም ዘሎ ነስተብህለሉ። ሰኺረ ኣይፈልጥን እየ ኣነ። ክብረት ኣብ ጎድሊ። ሰኺረ ተዝፈልጥ እዚኣ ጽቡቕ ገይረ ምገለጽኳ። ግን ክፍትን እየ። ክፍትን እየ። ከመይ ከም ዝገብረካ እቲ መስተ ምስ ተቆጻጸረካ ስለ ዝረኣኹ ማለት እዩ። ዝወዓለ ይንገርካ ክበሃል ከሎ ሰኺሩ ዝፈልጥ ተዝነግረና ጽቡቕ ነይሩ። እቲ ወይኒ ኣብዚ ዓዲ እንታይ ይብልዎ መስለኩም? ኣንደር ኢንፍሉወንስ ይብሉኻ። መስተ ሰትዩ ሰኺሩ እንተኾይኑ እንታይ እዮም ዝብልዎ? ሰኺሩ ይብሉ ነይሮም። ኣንደር ኢንፍሉወንስ እዩ ዘሎ። እንታይ ማለት እዩ? ኣብ ጸቕጢ እዩ ዘሎ። ዝዝውሮሲ ካሊእ እምበር እንተተዛረበ፣ እሱ ከም ዝዛረቦ ጌርኩም ኣይትሕሰብዎ፣ ኣይትሓዙሉ። ዘዛርቦ ዘሎሲ ካሊእ እዩ። ኣራግጽኡ ጽቡቕ ኣይኮነን። ኣራግጽኡ እውን ቀይርዎ ኣለኹም። ዋላ ኣራግጻኻ ቀይሮ፣ ዓይንኻ ቀይሮ። ቁልቁል ዘይኮነ ቁልቁል ኮይኑ ይስምዓካ። ሙሉእ ብሙሉእ ኣንደር ኢንፍሉወንስ ኦፍ ዋይን። ወይኒ ይገዝኣካ፣ ወይኒ ይቆጻጸረካ። ስለዚ ንምንታይ እዩ ጳውሎስ ብዛዕባ ወይኒ ዝዛረብ ዘሎ ኣብዚ? ወይኒ ክቆጻጸሮ ከሎ ሰብ ዘይፈልጦ የለን፣ ይፈልጥዎ እዮም። ወይኒ ከም እተቆጻጸሮ ንስኹም ግና እንታይ ይቆጻጸርኩም? መንፈስ ቅዱስ። ኣሜን። ይምላእኩም። Under influence of the Holy Spirit ኩኑ። ንሱ ይግዛእኩም፣ ንሱ ይምለኽኩም፣ ንሱ ይደርኽኩም፣ ንሱ ይምራሕኩም። መን? እቲ መንፈስ ቅዱስ። እሱ ክመልኣካ ከሎ ፍሉይ እዩ። ንሱ ክመርሓካ ከሎ ናብ ፍቓድ ኣምላኽ፣ ናብታ ፍጽምቲ ፍቓድ ኣምላኽ ዘይትጋገየላ መገዲ ይመርሓካ። ኣሜን። ኣብኣ እዩ ዘእትወካ። ስለዚ እስጢፋኖስ ድማ መንፈስ ቅዱስ እንታይ ዝኾኖ? ዝመልኦ ነበረ ክብለና ከሎ፣ መንፈስ ቅዱስ እንታይ ዝገበሮ? ዝተቆጻጸሮ። መንፈስ ዝድርኾ። ክዛረብ ከሎሲ ብድርኺት ስጋ ኣይኮነን፣ ብድርኺት ደም ኣይኮነን፣ ብድርኺት መንፈስ ቅዱስ እዩ። ኣሜን። ኣብቲ ዳሕራይ ክንሪኦ ኢና። ምጽዋሩ ክሳዕ ዝስእኑ፣ ምዝራቡ ክሳዕ ዝስእኑ፣ እንተረኣይዎ መልኣኽ ክሳዕ ዝመስል፣ እቲ ዝዛረቦ ዝነበረ ዘረባ ክምጉትዎ ክሳዕ ዘይክእሉ፣ ብመንፈስ እናተደረኸ ናይ ኣምላኽ ትኽክለኛ ቃል ዝኾነ ይዛረብ ስለ ዝነበረ፣ እቲ ሃዋርያት ጽሒፎም ዝሃቡና ጽሑፍ 100% መንፈስ ቅዱስ ተቖጻጺርዎም። ኣሜን። መንፈስ ኣምላኽ ዝነፈሶ ጽሑፍ ማለት እቲ መንፈስ ቅዱስ ምሉእ ብምሉእ ተቖጻጺርዎም ሲ እቲ ቃል እናሃቦም ነቲ ቃል ተቐቢሎም እናጸሓፉ እቲ ቃል ንሱ ህቦም ኩሉ ቁጽጽር ኣብ ትሕቲ ቁጽጽር ስለ ዝኾኑ ክጋገዩ ከም ዘይክእሉ ገይሩ ተቖጻጺሩ ነቲ ፍቓድ ኣምላኽን ነቲ ሓሳብ ኣምላኽን ተዛሪቦሞ። ሕፍቲ ዘይብሉ እናበልና ጌጋ ዘይብሉ ንዘለኣለም ዝነብር ህያው ዝኾነ ቃል እንብሎ ብሰባት ተጻሕፈ ጥራይ ኣይኮነን፣ መንፈስ ቅዱስ ተቖጻጺርዎም። እቶ ዝነገሩና ጽውጽዋይ ኣይኮነን፣ መንፈስ ቅዱስ ተቖጻጺርዎም። ብመንፈስ ቅዱስ እናተደረኹ ዝጸሓፍዎ መንፈስ ኣምላኽ ዝነፈሶ መንፈስ ኣምላኽ ዝተሰኽዖ ትንፋስ እግዚኣብሔር ዝኾነ ቃል እዩ ኢሉ ይነግረና እቲ ቃል ኣምላኽ። ስለዚ መንፈስ ቅዱስ ክንምላእ፣ መንፈስ ቅዱስ ክቆጻጸረና ከም እስጢፋኖስ መዓልቲ ንመዓልቲ ክንምላእ ከም ዘለና ዝርገት ኣለዎ እሞ ብወይኒ ኣይትስከሩ፣ ግና ከም መዝሙርን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናተደረስኩም ንሓድሕድኩም እናተዛረብኩም መንፈስ ይምላእኩም። እቲ መንፈስ ይምላእኩም ዝብል ወታደራዊ ብትእዛዛዊ ዓንቀጽ እምበር ብልመና ኣይኮነን። He is not begging. ይምላእኩም as a soldier. ኣሜን። ተመልኡ፣ ብዘይብኡ ዝኸውን ነገር የለን። ብመንፈስ ቅዱስ ተመልኡ። ኣሜን። ኣኼባ ዘየድልዮ ማለት እዩ። ምይይጥ ዘየድልዮ፣ ሽማግለታት ምጽዋዕ ዘየድልዮ፣ ትንቢት ዘየድልዮ፣ ብመንፈስ ቅዱስ ተመልኡ። ኣሜን። ክንምላእ ኣለና። ኣሜን። ንሱ ክቆጻጸረካ ከሎ ጥዑም እዩ፣ ኣሕዋት። ንሱ ክቆጻጸረካ ከሎ ጥዑም። ንሱ እንታይ ኢሉ ንጴጥሮስ ክዛረብ ከሎ፣ "ምስ ኣረግካ ኢድካ እንታይ ትገብር? ቀደም ከም ድላይካ ኣይፈልጦን እየ ትብል፣ ትኽሕድ፣ እዚ ትብል፣ ሓዊ ናይ ጸላኢ ትስሕብ፣ ገለ ትገብር፣ ኩሉ ነገር።" ጴጥሮስ ምስ ኣረግካ ግን ኢድካ ተልዕል። ካልእ ከኣ እንታይ ይገብረካ? የዕጥቐካ። ንስኻ ኣብ ዝደለኻዮ ዘይኮነ ንሱ ኣብ ዝደለዮ፣ ኣብ ዝደለዮ ክወስደና ኣብ ትሕቲ ቁጽጽር መንፈስ ቅዱስ ክንከውን ኣለና። መንፈስ ቅዱስ ክመርሓና። እቲ ናቱ ምርሒት ከኣ ፐርፌክት። You will never regret. ሪግረት ኣይትኸውን ኢኻ፣ ኣይትጠዓስን ኢኻ። መንፈሱ መሪሑ ዝወሰደካ ዘበለ ኩሉ ግዜ the success። ኣሜን። ዓወት እዩ። ኣሜን። ዓወት እዩ። እዚ እስጢፋኖስ ብመንፈስ ዝተቆጻጸሮ፣ መንፈስ ዝመልኦ ሰብኣይ ከም ዝነበረ እቲ ካልኣይ ይነግረና። እቲ ሳልሳይ ነግረና ከሎ፣ እስጢፋኖስ እቲ ሳልሳይ ድማ ጸጋ ዝመልኦ ሰብኣይ እዩ ነይሩ። ጸጋ ዝመልኦ። ብጣዕሚ ዝገርም እዩ። እስጢፋኖስ ጸጋ ዝመልኦ ሰብኣይ ክንብል ከለና፣ እስጢፋኖስ ንጎይታ ዝተወከለን መንፈስ ቅዱስ ድማ ዝመልኦን ስለ ዝነበረ፣ ነቲ ዝመጾ ክሳዕ ሞት ዝተሃንደደ መከራን ግፍዕን ምጻሩ ምእንቲ ክኽእል፣ ካብ ኣምላኽ ዓቢ ጸጋ ከም ዝረኸበ ኢና ንርኢ። ዓቢ ጸጋ ዝስከመካ ጸጋ፣ ጸጋ ኣምላኽ ኣሎ። ጸጋ ኣምላኽ ብግዜ መከራ ክትከይድ ከለኻ ዘገርም፣ ኣብ ሓዊ ኮይንካ ዘዘምረካ ጸጋ ኣምላኽ፣ ኣብ ማዕበል ከለኻ ዘዘምረካ ጸጋ ኣምላኽ፣ ብስጋ ዘይግበር ነገር፣ ብስጋ ዘይሕሰብ ነገር ክትክእሎን ክትገብሮን ዝገብረካ ጸጋ ኣምላኽ። እቲ ምቁጽጻር ምምላእ ብመንፈስ ቅዱስ ምምላእ ኣሎ። ዝገርም፣ ብጸጋ ኣምላኽ ምምላእ ኣሎ፣ ብፍርሒ ከኣ ምምላእ ኣሎ። ፍርሒ ቆጻጸርካ ክእል። ፍርሒ ተቆጻጸሮ ሰብ ከቢድ እዩ። ፍርሒ ኣይቆጻጸርካ። ኣእጋርካ ኩሉ ከይደለኻዮ ባዕሉ እዩ ዝንቀሳቐስ። ፍርሒ ገዝኣካ፣ ዝተፈላለየ ወይኒ ገዝኣካ፣ ካልእ ገዝኣካ፣ ዝገዝኣካ ነገር ዝመልከካ ኣሎ። ኣጋንንቲ፣ ዝተፈላለየ ዓይነት። ንሕና ግና ከምኡ ኣይኮነን። ንሕና ፍርሒ ዘይኮነ ዝመልኣና ጸጋ ኣምላኽ። ኣሜን። ንሕና ኣጋንንቲ ዘይኮነ ዝመልኡናስ መን እዩ? መንፈስ ቅዱስ። ኣሜን። ክብሪ ኣምላኽ እዩ ዝመልኣና። ኣሜን። ስለዚ እስጢፋኖስ ዓቢ ጸጋ፣ ፍርሒ ኾነ ጽልኢ ኾነ ንእስጢፋኖስ ኣይገዝኦን፣ ኣይተቆጻጸሮን። ጸጋ ዝመልኣሉ ሰብ፣ ሰባት ክጸርፍዎ ከለውስ እንታይ ይብል መስለኩም? ክብሪ ኣምላኽ ከም ዝበዝሓሉ ገይሩ እዩ ዝቆጽሮ። ክብሪ ኣምላኽ ከም ዝበዝሓሉ። ሰባት ክደፍኡኻ ከሳጉጉኻ ከለውሲ፣ እዚኣተን ኣድሓኒ ጥራይ እሞ ሓንቲ ነገር እርከብ ኣይትብልን ኢኻ። ትድንግጸሉ፣ ትጽልየሉ። እዚ ናይ እስጢፋኖስ ጸጋ ከም ተቆጻጸሮ ዘመልክት እቲ ቃል ክንሪኦ ከለና ጸጋ ኣምላኽ ተቋጻጺርዎ ስለ ዝነበረ ፍጹም ምእዛዝ ንኣምላኽን ንፍቓድ ኣምላኽን ስለ ዝነበሮ ክንድዚ ዝኣክል መከራ ጸይሩ ብገለ ከይተሰናኸለ ደው ከብሎ ዝኽእል ዓቢ ጸጋ ኣብ ህይወት እስጢፋኖስ ዓዚዙ ነይሩ። እቲ ኣብ እስጢፋኖስ ዝዓዘዘ ጸጋ ኣምላኽ ካብ ርእሱ ሓሊፉስ እቲ ጸጋ ንደገ ክፈስስ ከሎ ኢና ንዕዘብ። ሰባት ጸጋ በዚሑሎምሲ ንርእሶም ጥራይ ዘይኮነ እቲ ጸጋ ንምንታይ ደኣ እንታይ ከኣ ካብ ህይወቶም ክፈስስ ጸጋ ምምላእ ጥራይ ዘይኮነ ኣብ ቆሮንቶስ ምዕራፍ 9 እንታይ ኢሉ ኣሎ? ጸብለል ዝበለ ጸጋ እዩ። ጸብለል ዝበለ ጸጋ ኣሎ። ሓለፋ ጸጋ ኣሎ። እቲ ዓቢ ጸጋ ናይ ኣምላኽሲ እቲ ጸጋ ባዕሉ እንታይ ኣለዎ? ደረጃ ኣለዎ። ደረጃ ኣለዎ። ንምድሓን ዝኸውን ጸጋ፣ መከራ ዘስግር ጸጋ ኣሎ። ብማዕበል ዘሕልፍ ጸጋ ኣሎ። ስለዚ ናይ እስጢፋኖስ ዝነበሮ ጸጋ ንምድሓን ጥራይ ዘይኮነስ መሊኡ ካብቲ ህይወቱስ እንታይ ዝኸውን ዘንጀርብብ ጸብለል ዝበለ ጸጋ ነይርዎ። ነቶም ብኸቢድ ጽልኢ ተታሒዞም ብዳርባ እምኒ ዝጭፍጭፍዎ ዝነበሩ ሰባት እኳ ጸጋዊ ኮይኑ ኢና እንሪኦ። ኣብ ክንዲ ሕነ ክፈድዮም ንኣምላኽ ዝልምንሲ ኣምላኽ ሓጢኣቶም ጸብጺቡ ሕነ ከይፈድዮም ንቐተልቱ ካብ ኣምላኽ ምሕረት ክልምነሎም ከሎ ኢና። ኖባዲ እዚ ብስጋ ዝግበር ከም ዘይኮነ 100 ካብ 100 ንፈልጦ ኢና። ኣእማን ኣብ ርእሱ እናወረደ እናሓርቆሙ ስናኖም እናረገሙ ደንጎላታት ዱጭ ከብልዎ ከለውሲ እናሃረምዎ ክዛረብ ጸኒሑ ተዛሪቡ ተዛሪቡ ኣሎ። እቲ ምዕራፍ ተዛረቦ ኩሉ ኣንብብዎ። ዲቴይል ካብ ኣብርሃም እዩ ጀሚሩ። እቲ ኪዳን ካብ ኣብርሃም ስለ ዝኾነ ካብ ኣብርሃም ጀሚሩ ክሳዕ ክርስቶስ መስኪሮም። እቲ ልቦም እናነደደ እናሓረቑ እናሓረቑ ምስ ከዱ ስሒቦም ናብ ደገ ኣውፂኦም። ጳውሎስ እውን ኣሎ፣ ሳውል። ምስ ኣውፅዎ ክዛረብዎ ምስ ጀመሩ፣ ምስ ኣበልዎ ደንጎላታት ሒዞም ክሃርምዎ እዮም ጀሚሩ። እዚ ኩሉ ክሃርምዎ ከለዉ ደው ኢሉ እዩ ነይሩ። ደው ኢሉ ይፍፅፍፅዎ ነይሩ። እቲ ኩሉ ምስ ኮነ ዳሕራይ ምስ ቀጥቀጥዎ ምስ ኣበልዎ ምስ ረኣዮምሲ ብጣዕሚ ሕዚኖም። ድሕሪኡ እንታይ እዩ ዝብለና? ተንበርኪኹ። ተንበርኪኹ ኸዓ እንታይ ከም ዝበለ፣ ተንበርኪኹ ኸዓ ብዓቢ ድምፂ ዓው ዝበለ፣ "ጎይታይ፣ እዚ ሓጢኣት እዚ ኣይተሓዘሎም፣ ኣይተሓዘሎም" ኢሉ ጨደረ። እዚ ምስ በለ ዓረፈ። ብፍጹም ከመይ ዓይነት ጸጋ ተዋሂብዎ ከም ዝነበረ ኣስተውዕል። ጸጋ ጥራይ እዩ ንኸምዚ ዓይነት መከራ ክትሓልፍ፣ ናይ ጸላእትኻ ተጻራርነት ተሰኪምካዮ ንኣምላኽ እናመስገንካ ክትሓልፍ፣ ግሬሽየስ ክትከውን፣ ንኻልኦት ጸጋ ተማቕል፣ ነቶም ጸላእትኻሲ ምሕረት ክትልምን፣ ነቶም ጸላእትኻስ እንጌራ ክተብልዖም፣ ነቶም ጸላእትኻስ ሰናይ ክትገብረሎም፣ ነቶም ተቃወምትኻስ ደሓን ምሕረት ደኣ ግበረሎም ኣምላኽ ክትብል ዘኽእለካ ናይ እግዚኣብሔር ጸጋ ጥራሕ እዩ። ናይ እግዚኣብሔር ጸጋ፣ እግዚኣብሔር ጸጋ ይሃበና። ኣሜን። እግዚኣብሔር ጸጋ ይሃብኩም፣ ጸጋ ይሃበና። ኣሜን። ኣማኒ ከምዚ እስጢፋኖስ ዝተቐበሎ ዓቢ ጸጋ ክረክብ ዝኽእል፣ እቲ ጸጋ ንቕበለሉ መገዲ ዝኽእል ካብ ርእሱ ምስ ዝወፅእ፣ ካብ ርእሱ ምስ ዝመውት ጥራሕ እዩ። ፈታዊ ርእሱ ዝኾነ ድላይ ስግኡ ቀዳማይ ዝሰርዕ፣ ንምዕጋብ ስግኡ ድማ ዝመጣጠር ሰብ ዓቢ ጸጋ ከም እስጢፋኖስ ክረክብ ፈጺሙ ኣይክእል። ፈታዊ ርእሱ ጸጋ ይቅበል እዩ። ፈታዊ ርእሱ ትንክፍ ተቢልካ እንታይ እዩ? ትንክፍ ተቢልካ። ኣነ፣ ንዓይ፣ ንስኻ፣ ንስኺ። ካብቲ ናትካ ዝሓይሽ ወይ ካብቲ ናትካ ዝበልሕ መልሓስ ኣለኒ። ከውፅኣ እየ ሴፈይ ትብል ማለት እዩ። ስለዚ ኣምላኽ ኣብ ጸጸባሕ ርእስና እንታይ ክንገብር? ክንክሕል፣ ኣብ ጸጸባሕ ንርእስና ክንመውት ዝነግረና። ንርእሶም ኣብ ጸጽባሕ ዝሞቱ ጸጋ እንታይ ይኾነሎም? ይዓዘሎም፣ ጸጋ ይበዝሓሎም። ስለዚ ኣብ ጸጽባሕ ንርእስና ክንመውት ከለና ጥራይ ጸጋ። ንዘይሞቱ፣ ንርእሶም ዘይሞቱ፣ ፈተውቲ ርእሶም ዝኾኑ፣ ናይ ስጋ ዝበዝሓ፣ ናይ ስጋ ነገር ዝዓጦም ሰባት ጸጋ የብሎም። ንክርስቶስ ክነብር ርእሱ ዝቐበጸን ኣብ ጸጽባሕ መስቀሉ ዘልዕልን ኣብ ጸጽባሕ ካብ ርእሱ ዝመውትን ሰብ እዩ ካብ ኣምላኽ ዘገርም ምልኣት ጸጋ ዝረክብ። እስጢፋኖስ ንርእሱ ምንባር ክሒዱ ነፍሱ ቀቢጹ ንፍቓድ ኣምላኽ ክነብር ዝመረጸ ሰብ ስለ ዝነበረ እዩ ዘይተኣደነ ጸጋ ኣምላኽ ህይወቱ መሊእዎ ዝነበረ። ስለዚ ድማ እዩ ንጸላእቱ፣ ንቐተልቱ ምሕረት ክገብር ዘኽኣሎ እምነትን ጸጋን ካብ ኣምላኽ ዝረኸበ። ርእሱ ዝኸሓደ ሰብ ስለ ዝኾነ። ዓቢ ጸጋ፣ ጸብለል ዝበለ ጸጋ፣ ማእለያ ዘይብሉ ብሉጽ ጸጋ ምእንቲ ክንረክብ ርእስና ቀቢጽና ንፍቓድ ኣምላኽ ክንነብር እዩ ዝግባእ። እዚኣ ምስ እንገብር ጥራይ ኢና እቲ ምሉእ ጸጋ ኣምላኽ ክንረክብ እንኽእል። ንርእሰይ ምንባር ሓዲገዮ እየ። ኣሜን። እቶም ሕጂ ዘለውስ ነቲ ምእንትኦም ዝሞተን ዝተሰቕለን ክርስቶስ እምበር ንርእሶም ምእንቲ ኸይነብሩ፣ ንርእስና ምንባር እናሓደግና፣ ክርስትያን ማለት ንርእስኻ ምንባር እናሓደግካ፣ እናሓደግካ፣ እናሓደግካ። ንርእስኻ ምንባር ምስ ጀመርካ ግን እቲ መከራ እናገጀፈ ይረኣየካ። ጸላእትኻ ከክንዲ ገለ ኮይኖም ይረኣዩካ። ተቓወምትኻ ከክንዲ ገለ። ንዕኦም ክተርክብ ክትብል ንስኻ ኸኣ ክንዲ ገለ ክትከውን ክትጽዕር። ብዙሕ ነገር እዩ። ህይወትካ ንኣምላኽ ዝሃብካ ክትከውን ከለኻ ግን እቲ ጸጋ ኣምላኽ ይዓዘልካ እሞ ኣብ ሓዊ እንተተደርበኻ ኣምልኾ፣ ኣብ ማዕበል ተተደርበኻ መዝሙር፣ እናቐጥቀጡኻስ እግዚኣብሔር ነዚ ሓጢኣት እዚ ነዚ በደል እዚ ኣይትቑጸረሉ። ንዕኦም ትኸውን ሲኦል ኣይትሃሉ፣ ምሳይ መንግስቲ ኣምላኽ ክወርሱ ክትብል ዘኽእለካ ጸጋ ኣብ ህይወትካ ይፈስ። ክብሪ ንኣምላኽ ይኹን። ኣሜን። በዚ እታ ራብዐይቲ ናይ መወዳእታ ኣብቲ ዝመጽእ ክንቅጽላ፣ እታ ራብዐይቲ ምልኣት እስጢፋኖስ እንታይ መሊእዎ ከም ዝነበረ እቲ ቃል ኣምላኽ ክነግረና ከሎ ሓይሊ መሊእዎ ከም ዝነበረ ኸኣ ይነግረና። እንታይ ይብል? እስጢፋኖስ ድማ ጸጋን ሓይልን እንታይ መሊእዎ? ኣርባዕተ ነገር መሊእዎ። እምነት ዝመልኦ ሰብኣይ፣ መንፈስ ቅዱስ ዝመልኦ ሰብኣይ፣ ጸጋ ዝመልኦ ሰብኣይ፣ ሓይሊ ዝመልኦ ሰብኣይ ከም ዝነበረ፣ ነዚ ኩሉ ክሓልፍ ዘኽኣሎ ኸኣ እቲ መሊእዎ ዝነበረ ነገር ከም ዝኾነ ንርኢ ኢና። እዚ ሓይሊ ዝብል ነገር ኣብቲ ዝመጽእ ኣዕሚቑና ክንሪኦ ሓዲግ ከይንኸውን ምእንቲ ሽዑ ካብኡ ክንጅምሮ ኢና። እግዚኣብሔር ይባረኽ።